ራእይ ዮሃንስ ምዕራፍ 12፣ እታ ሰበይትን ገበልን። ቁጽሪ 1። ዓብዪ ትእምርቲ ድማ ኣብ ሰማይ ተራእየ። ሰበይቲ ጸሓይ ተወንዚፋ፣ ወርሒ ኸኣ ኣብ ትሕቲ ኣእጋራ፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት። ጥንስቲ ኸኣ እያ፣ ብቕልውላው ምውላድ እውን ትጭርሕ፣ ክትወልድ ከኣ ትጽዕር ነበረት። ካልእ ትእምርቲ ኸኣ ኣብ ሰማይ ተራእየ። እንሆ ሸውዓተ ርእስን 10 ቀርንን፣ ኣብቲ ኣራእሱ እውን ሸውዓተ ዘውዲ ዘለዎ ዓብዪ ቀይሕ ገበል፣ እቲ ጭራኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ደርበዮም። እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ። ንሳ ንኹሎም ኣህዛብ ብበትሪ ሓጺን ክጓስዮም ዘለዎ ወዲ ተባዕታይ ወለደት። እቲ ውሉዳ ኸኣ ናብ ኣምላኽን ናብ ዝፋኑን ተመንጠለ። እታ ሰበይቲ ድማ 1260 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት። ኣብ ሰማይ ከኣ ውግእ ኮነ፣ ሚካኤልን መላእኽቱን ምስቲ ገበል ተዋግኡ፣ እቲ ገበልን መላእኽቱን ድማ ተዋግእዎም፣ ኣይሰዓርዎምን ከኣ። ድሕርዚ ስፍራኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከኣ ዓው ብዝበለ ድምጺ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ኸኣ ናይቲ ቅቡእ እዩ ክብል ከሎ ሰማዕኩ። ቁጽሪ 11። ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋን። ስለዚ ኣቱም ሰማያት ኣባታቶም እትነብሩ እውን ተሓጎሱ። ኣቱም ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪዱኩም ኣሎ እሞ ወይልኹም። ቁጽሪ 13። እቲ ገበል ከኣ ናብ ምድሪ ከም እተደርበየ ምስ ረኣየ፣ ነታ ተባዕታይ ህጻን ዝወለደት ሰበይቲ ሰጎጓ። ነታ ሰበይቲ ኸኣ ካብ ገጽ እቲ ተመን ርሒቓስ፣ ዘመንን ዘመናትን ፈረቓ ዘመንን ክትምገብ፣ ናብ በረኻ ናብቲ ስፍራኣ ምእንቲ ክትነፍር፣ ክልተ ክንፊ ናይቲ ዓብዪ ንስሪ ተዋህባ። እቲ ተመን ድማ ውሒዝ ምእንቲ ክወስዳስ፣ ነታ ሰበይቲ ደድሕሪኣ ከም ውሒዝ ዝኾነ ማይ ካብ ኣፉ ኣውጽአ። ምድሪ ኸኣ ነታ ሰበይቲ ረድኣታ። እታ ምድሪ ኣፋ ኸፊታ ነቲ እቲ ገበል ካብ ኣፉ ዘውጽኦ ውሒዝ ወሓጠቶ። እቲ ገበል ከኣ ነታ ሰበይቲ ተቖጥዓ እሞ፣ ምስቶም ንትእዛዝ ኣምላኽ ዝሕልዉን ምስክር የሱስ ሒዞም ዘለዉን ዝተረፉ ዘርኣ ክዋጋእ ከደ። ኣብ ሑጻ ባሕሪ እውን ደው በለ።